ዝሓለፉ 5 ዓመታት ጀሚሩ ጎቦ ጥምዓ ክለምዕን በዚ ኣቢልካ ድማ ፅባቐ መቐለን ፍልፍል እቶትን ንክኸውን ዝተፈላለዩ ስራሕቲ እንዳተወገኑ ፀኒሖም እዮም። ፀላኢ ኣብ 2013 ዓመተ ምህረት ከተማ መቐለ ኣብ ዝተቆፃፀረሉ እዋን ድሽቃ ተኺሉ ኣለቀልሽ መቐለ እንዳበለ ዝፍክረሉ ዝነበረ ጎቦ ጥምዓ ኢና ንርከብ። ብርክት ዝበሉ ድፍዓት እውን ተኺሉ ነይሩ እዩ። በዚ እውን ካብቲ ኣብ ልዕሊ ንብረትን ሂወት ሰብን ዘብፅሖ ዝነበረ ጉድኣት ብተወሳኺ ኣብ ልዕሊ ኣብ ተፈጥሮ እውን ዓብዪ ዕንወት ኣብፅሒ እዩ። ብፀላኢ ከቢድ ብርሰት ዝበፅሖ ጎቦ ጮምዓ ንምሕዋይን ዝተሓሰበሉ ዕላማ ክዕወትን ብምትሕባር ማሕበር ጎቦ ጮምዓን ምምሕዳር ከተማ መቐለን ተኸላና ኣካል መኸተና ብዝብል መሪ ሓሳብ ኣባላት ሰራዊት ትግራይ ኣካላት ፀጥታን ካልኦትን ዝተረኸብሉ ስራሕቲ ክንክንን ተኸላፈልትን ተሳሊጡ ሎማዓንቲ ያው ከባቢኻ ምድሓን ወይ ድማ ከባቢኻ ምሕያው ብዝብል ብቤተ ክርስትያናን ብመንግስትናን ዝወፀ መምርሒ ፕሮግራማት ስራሕቲ ናይ ተኸላ ተኽሊ ኣብ ዝወርሒ እዚ ዝተተሓዘ ፕሮግራማት ስለ ዘሎ ብኡ መሰረት ኢና እዚ ተረኺብና ዘለና። ያው ፀላእትና ኣብ ፍሉይ ሰሙን ዝኸዶ ኣትክልቲ ያው ኣትክልቲ እንደገና ንተክል ኣለና። ያው ተኸላፈ እዚ ንኣና ያው ኣጎንቲ ህዝቢ ትግራይ ኮይና ንሰርሕ ያው ብዓብዪ ሓበን ንገብረና እዩ። ተጋዳላይ ትግራይ ማለት ኣብ ኩሉ ብሓደ ኢዱ ክላሽ ሓደ ኢዱ ኣብቲ ካሊእ ስራሕት እውን ናተሰርሐ እዩ ዝርከብ። ያው ናይ ሎማዓንቲ ያው ተኽሊ ተኸላ ያው ንርከብ እቲ ስራሕ ዘሎ ስራሕ ብጣዕሚ ሓሪፍ ስራሕ እዩ። ንቐፃሉ ናብ ቀፃልነት ዘለዎ ስራሕ እዩ። ምክትል ከንቲባ ከተማ መቐለ ዶክተር ገብረ መድህን ኪሮስ ጎቦ ጮምዓ ብሓምለዋይ ልምዓት ምሽፋንን ኣብቲ ጎቦ ዘሎ ሃፍቲ ተፈጥሮ ምክንኻንን ንከተማ መቐለን ከባቢኣን ዝለዓለ ኩሎ መድያዊ ረብሓ ዝህብ እዩ ኢሎም። ተፈጥሮ ሃፍቲ ብምክንኻንን ጎቦታትና ብሓምለዋይ ብምሽፋንን ስለ ዝኾነ እዙይ ናብ ዝሓሸ ብርኪ ንምድያብ ንምስራሕ ዝዓለመ ኢና ሎማዓንቲ ንተክል ዘለና። ምክትል ኮሚሽነር ኮሚሽን ፖሊስ ትግራይ ተጋዳላይ ገብረ ስላሰ በላይ ብወገኑ ፀላእትና ከምቲ ኣብ ሰብ ንዋትን ጥሪትን ዝፈፀምዎ ጨፍጫፍን ዕንወትን ኣብ ሃፍቲ ተፈጥሮና እውን ከቢድ ብርሰት ኣብፂሖም እዮም ድሕሪ ምባል ነዚ ናብ ንቡር ንምምላስ ድማ ኣባላት ሰራዊት ትግራይን ኣካላት ፀጥታን ካብ ምርግጋፅ ሃልዋትን ድሕንነትን ህዝቢ ትግራይ ብተወሳኺ ኣብ ምሕዋይን ምልማዕን ሃፍቲ ተፈጥሮ ንረባረበ ኣለና ኢሉ ትኽባን ዕፅዋን እውን ክንምክት ፀላእታና ዘዕነውዎ እውን ካብኣቶም ቶም ኣትክልትታት እዮም እፅዋት እዩ። ተፈጥሮ መሊስካ ኣብ ምድሓን እውን ክንሳተፍ ስለ ዝግበአና እዩ። ተፈጥሮና መሊስና ክነድሕኖ ክንክእል ኣለና። ዝዓነወ ሃፍትና ናብ ቦትኡ ክምለስ ዘይተቋረፀ ዘይተሓለለ ፃዕሪ ክንገብር ስለ ዝግበአና ካብ ሕዚ ንጀምሮ ተባሂሉ እቲ ስራሕ ዘሎ ሕብረተሰብ ክረምቲ መፀ ዓመት ተኽሊ ናይ ምትካል ልዑል ባህልን ልምድን ዋላ እኳ እንተሃለዎ ዝተኸልካዮ ተመሊስካ ክትትልን ክንክንን ኣብ ምግባር ግን ውስንነት ስለ ዘሎ እዚ ተግባር ድማ ክመሓየሽ ከም ዝግባእ እዮም ኣብቲ ወፍሪ ተኸላ ፈልሲ ረኺብና ዘዘራረብናዮም ወገናት ዝገለፁልና። ተንከባኺብና ንተዕቢና እዚኣ እዚኣ ጥዕና እያ፣ እዚኣ እቶት እያ፣ እዚኣ ንጹህ ኣየር እያ። ስለዚ ንህዝብና ዓብይ ጠቕመ ህይወቱን ኣብ ንሩኡን ስለ ዘለዎ ተኽሊ ክንከባኸብ ሓደራ ክብል ይደሊ። ተኺልናስ ክንከባኸቦ ክንክእል ኣለና ክነዕብ ኣለና ከም ውላድ ማለት ንተክል ኣለና ክንከናኸን ኣለና ዝበፅሖ ብርክ እውን ብዝግባእ ክንግምግሞ ክንኽእል ኣለና። በቢ ኢንተርቫል ና መፃና ኢንቨንተራይዝ ክንከብሮ ክንኽእል ኣለና። ኣቦ እምበር ማሕበር ጎቦ ጮምዓ መቐለ ኣይተ ገብሪ ሂወት ተኽለ ሃይማኖት ጎቦ ጮምዓ እቲ ዝበፅሖ ብርሰትን ዕንወትን ብምሕዋይን ብምልማዕን ናፍቲ ዝተተለመሉ ረብሓ ንምውዓል ዝኽእል ስራሕቲ ተጠናኺሮም ክቕፅል እዮም ክብል ገሊጹ።